اتعبر حساب تيك توك بمعاد تزازيمو سلام كبرات عزبتي إذ مدب فيورينا تيفيو نز مدب تفتيخمو لايك شير سبسكرايب نداغبركم نزا چانل نعبيا نفت مدب كبلكم ساميئيل ود 18 عمد كوينو ኣብ ናይሮቢ ይነብር ነበረ ንሱ ንሰባት ከስሕቕ ዝፈቱ ኩሉ ግዜ ኣብ ቲክቶክ ፕራንክ መስሓቅ ቪድዮታት ክሰርሕ ወዲ እዩ ነይሩ ቀስ ብቐስ ከዓ ተኸታተልቲ ክረክብ ጀመረ ምስ ነፍሲ ወከፍ ላይክን ኮመንትን ድማ ፍሉጥ ናይ ምዃን ድሌቱ እናሓየለ ኸደ ሓደ ምሸት ሳሙኤል ሓድሽ ናይ ቲክቶክ ትረንድ ረኸበ ንሱ ከዓ ተንቀሳቃሲት መኪና እንዳኸደት ብናህሪ ካብ መኪና ምንጣር እዩ ነይሩ ኣብ መጀመርያ እዚ ዕብዳኒ እኳ እንተበለ ብናይ ድፍኢቲ ዕሩኽቱ ግን ንሱ እውን እንተገይርዎ ክሳዕ ክንደይ ቪወር ክረክብ ከም ዝኽእል ክግምት ጀመረ ምስ ነፍሱ ንዕሩኽቱ እንተሰማሚዑ ከዓ ሓደ ንግሆ ብሓንሳብ ናብ ጎደና ወፁ ከም ዝሓሰብዎ ከዓ ኩሉ ቪድዮ ቀድሑ ነቲ ቪድዮ ከዓ ኣብ ፕላትፎርም ቲክቶክ ዘርግሕዎ ኣብ ውሽጢ ሰዓታት ድማ ቫይራል ኮነሉ ብኣሽሓት ዝቁፀሩ ሰባት ድማ ክስሕቁን ጅግንነቱ ክንእዱን ክርኢ ጀመረ ሳሙኤል ድማ ከም ክኸብ ኮይኑ ተሰምዖ እቲ ናእዳ ግን ንሳሙኤል እኹል ኣይነበረ ንፅባሒት እውን ከም እንደገና ፈትነ እዛ ግዜ እዚኣ ግን ኣይከምታ መጀመርታ ኣዕሩኽቱ እውን ሓሳቡ ኣይደገፍዎን ሳሙኤል ግን ዝያዳ ቃልቦ ክወሃቡ ይደሊ ነበረ እናዘለለ ከሎ ድማ ሸተት በለ እቲ መገዲ ይቕረ ዝብል ኣይነበረ መሬታ በርቲዑ ወቂዑ እግሩ ሰበሮ ዘይከም ትፅቢታቱ ድማ ሰባት ከእውዩን ኣምቡላንስ ሂዛ ናብ ሆስፒታል ክትወስዶን ሓደ ኾነ እዛ ቪድዮ እዚኣ ካብታ ቀዳመይቲ ቪድዮ ዘእተዋ ሞር ቫይራል ክትከውን ከኣለት ግን ብዝተፈለየ ሪኣክሽን እዩ ዝነበረ ዘይከምታ ብሰሓቕን ብጅግንነቱን ዘድንቑ ዘይኮነስ ኣብ ቲክቶክ ዘሎ ድፍረት ክሳዕ ክንደይ ሓደገኛ ክኸውን ከም ዝኽእልን ኣብነት ክገብርዎ ጀመሩ ሳሙኤል ኣብ ሆስፒታል ደቂሱ እግሪ ብጆሶ ተጠቕሊሉ ብቓንዛ ስጋ እንዳተሳቕየ ሓደ ነገር ግን ተረድአ እቲ ካሃድኖ ዝፀንሐ ዝና ጊዜያዊ እኳ እንተነበረ እቲ ቃንዛን ሳዕቤናቱን ግን ናይ ባሓቂ እዩ ነይሩ ኣብ ኢንተርነት ዘሎ ትርኢታት ብሓደ ለይቲ እውን ከጥፍኣካ ከም ዝኽእልን ሓደ ጉጉይ ምርጫ ግን ንሓደ ህይወት ንሓዋሩ ክቕይሮ ከም ዝኽእልን ተገንዘበ ንሎሚ ዘዳለኽዋ ትሕዝቶ እዚኣ ትመስል ነይራ ተፈቲኹማ ላይክ ሸር ብምግባር ነዛ ቻነል ንዕብያ ኣብ ዝቕፅለ ረኽበና ቻው